ሰላም። ሰላም፣ ከመይ ኣለኹም? ደሓና ዲኹም? ኣለና ዶ? ኣይስማዕ ኣሎይ። ኣለና ዶ? ኣይስማዕ ኣሎይ። ትርትዋል። ኣለና ዶ? መን ክብል? እስቲ ኣለና በሉ ኣብ ኮሜንት። ኣለና በሉ ኣብቲ ኣብ ኮመንት ሰክሽን ዘላ ኣብ ትሕቲ። ኣሰላም ዓለይኩም። ሰላም ዓለይኩም። ዝኾነ ኮይኑ ኣብ ናይ ሎማዓንቲ መደብና ኣዘራራቢ ዝኾነ ዛዕባ ክንርኢ ኢና። ካብኣቶም ሓደ ድማ ሩታ ናይ ሞት ዜና ተነጊራ እኒኣ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። እዚ ብቻ ይኹን እንደገና ናሆም እውን ምስ ካልእቲ ጓል ኣብ ክለብ ኣድያም ትብላ ድያ ደቂ ዓበይቲ? ነግረካ ኣይትቸኩል፣ ኣይትቸኩል። እንደገና ጉድ ዘብል ጉዳይ እውን ተለቂቁ እኒኦ። እንታይ ኢሉ ጽሒፉ? ኣነ ከማን ምስ ኤርትራዊት ጓል ኣንስተይቲ ወጽየስ በቃ ወላ ሓንቲ የብላን፣ ከም ድሞተ ሰብ ጥራይ እያ ትድቅስ ኢሉ ኣብቲ ኮመንት ጽሒፉ። ያው ደቂ ዓበይቲ እዚኦም ብቻ ይኾን እንደገና ካልኦት ፋሕ ዘና ቁም ነገር ዝሓዙ ቪድዮታት እውን ናባኹም ሒዘ መጸይ እኒአኹ ካብ ሎማዓንቲ። ያው ደቂ ዓበይቲ ጀማሪ ዩቲዩበር እያ። ናብ ነሽነሽ ናብ ማጊ ሾው ክንኸድና ደቂ ዓበይቲ ክነርክቦም ኢና ንኦም ሳብስክራይበር። ግን 1000 ሳብስክራይበር ስለለና ቀስ ኢልና ክንኸድ ኢና ደቂ ዓበይቲ። ኩለኻ ካብ ህዚ ትጅምር ኣለኻ ሳብስክራይብ ምግባርካ ኣረጋግጹ ኢኹም ደቂ ዓበይቲ። ዝኾነ ኮይኑ ሳብስክራይብ ምግባር እንደገና ናይ ፍቕሪ ቻናል ቤተሰብ ትኾኑ ትኽእሉ ኢኹም። ቤተሰብ ተሃሊኹም እንደገና ላይክ፣ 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 ላይክ። ያው ሎማዓንቲ እንደገና ብቁም ነገር ኢና ክንኣቲ። እሱ እንደገና ሩታ ሓፂር እዋን እየ ክነብር ዝኽእል እንዳበለትና እያ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። እታ ኣብ ትሕቲ ሓኪም እኮ፣ ሓኪም ከምኡ ብለካ፣ እንታይ እዚ እኮ ስራሕ ናይ ፈጣሪ እዩ፣ ተረዲክኒ? ሕጂ ክትበኺ የብልክን፣ ክትነብዒ የብልክን፣ ተረዲክን ዶ? ስምዕኒ። ኣይትብከይ እሞ። ያ፣ ኣምላኽ ኣሎ ያ። ያ፣ ህይወት ሲ ኣብ ትሕቲ ፈጣሪ እያ፣ ተረዲክኒ ሩታ ሓፍተይ? ክንደይ ክንደይ ህይወት ክትነብር ኣይትኽእልን ኢኻ ኢሎም ክሳብ ሕጂ ብህይወት ዝቕጽሉ ሰባት ከለዉ፣ የዕሩኽትና ኣሕዋትና ኣለዉ እኮ። ብህይወት ክትቅጽሉ ኣይትኽእሉን ኢኹም ተባሂሎም ሲ፣ ግን ብህይወት ዝነብሩ ኣለዉ። ሕጂ ንስኽን ፈጣሪኽን ሒዝኪ፣ ወላ ሓንቲ በቃ ኣብዚ ሲ ሓኪም ዶ ገለገለ ኣይትእመኒ፣ ተረዲክኒ? ህይወት ኣብ ትሕቲ ፈጣሪ እያ። ሕጂ ንስኺ ክትበኺ የብልክን፣ ዳውን ክትኮኒ የብልክን። መን ይፈልጥ፣ ድሕር፣ ነብስኺ ቴኬር፣ ዝኾነ ነገር ነብስኺ ድሕን ኣልዒልኪ እንተ ደይ ነቢዕኺ እንተ ደይ በኺኺ ሲ ነዊሕ ዓመት ክትነብሪ ትኽእሊ ትኾኒ። ሕጂ እንድሕር ግን ትባሳጨዊ ኮንኪ ሓፂር ዓመት ከዓ ትነብሪ ማለት እዩ። ሕጂ ነብስኺ ተጨንቕዮ። እንጂ ብዛዕባ እሱ እቲ ደሃበኪ መድሃኒታት እንዳተኸታተልኪ ገለ እናገበርኪ ተረዲእክን ሩተይ ክጭነቕ የብልክን። ድኾነ እዚ ህይወት ኮብ ትሕቲ ፈጣሪ እንታይ እዩ? ሓኪም ከምዚ ኢልኒ፣ ከምዚ ኢል። ናይ ብሓቂ ነጊሮም እንድዮሞ። እሱ ኣለውሊ። እወ፣ ትማሊ ነጊሮምኺ። ተረዲኽኒ? ሎሚ ኸ ካሊእ እኮ፣ ጽባሕ ከ ካሊእ። ተረዲክኒ? ለውጢ ከተምጽእ ትኽእሊ። እንድሕር ሕጂ ያው ደቂ ዓበይቲ ከም ዝረኣኹሞ ናይ ሩታ ሓፍትና እውን ዶክተር ነጊርዋ እኒኦ፣ ሓፂር ዕድመ ክትነብር ትኽእሊ ወይ ድማ ናብ ነዊሕ ዕድመ ኣይትሻገሪ ኢሉ ነጊርዋ እኒኦ። ሓደ እንታይ ይብሉ ኣብዚ ቅድሚት ዝተለጠፈ ማለት እዩ። ዶክተር ነጊርዋ መዋእሉ ዝነብር ፍጡር የለን፣ ናይ ዓለም ነገር ከምኡ እዩ። ትኽክል እዩ፣ መዋእሉ ዝነብር ፍጡር የለይ። ከም ረኣኹሞ እያ ሩታ ሓፍትና እውን ብጣዕሚ መሕዘኒ ነገር እያ ተነጊራ እኒኣ ደቂ ዓበይቲ። ዝኾነ ኮይኑ ግና ሓፍትና ዘዝንያ ትጭና ትገድድ ተኾይና ባዕላ ክተሕፅሮ ትኽእል እያ። እንድሕር ትሕጎስ ትስሓቕ ተኾይና ግና ናብ ነዊሕ ዕድመ ክትሻገር ትኽእል እያ ኢለ ሓስብ ኣነ ደቂ ዓበይቲ። ላይክ እና ሰብስክራይብ ምግባርኩም እንደገና ከይትርስዑ ኢኹም። ናብ ካልኣይ ቪድዮ ንቐፅል። ከምኡ እውን ሓደ ሓውና ኣይምርዐይክን ስለ ዝበላ ኣቃፂላቶ ዝብል ቪድዮ እውን ተለቂቁ እኒኦ፣ እስሪ ኢና ንምፃእ። ኢለያ። ካብኡ ይኾን ኢላ ሱቕ ኢላ ነይራ። ጽንሕ ኢለ ታይ ከ ክዚ ጠየቅክኒ ኢለያ። ኣፈይ ኣምጽእለይ ኢላትኒ። ካብኡ ኣፈይ ኣምጽእለይ ኢላ ንገዛ እትው ኢላ፣ ኣነ እዚ ቆልዓ ይቃሪና ብልቃረና እዛ ድስቲ ትፈልሕ ኣብ መንጎ ንዑ ፈሊሑ ድስቲ ኢልዎም ገርገር ብልበለ እንስሳ መጽያ ካልእ ኣይመጸን። እዛ ትኪ ኮይናትኒ ንገጸይ ጥውይ ከብል ኣልዕለ ቢላ ሽፍነ ቢላትኒ ላብ ገንበረይ ኩሉ ነብሰይ ሓሪረ። ኩሉ ነብሰይ ብላ ሓረርኩ ግን ጎየ ላብዘን ሰበይቲ ኣትየ። "እንታይ ኮይንካ፣ እንታይ ኮይንካ?" ኢለናኒ። ኮኾብ ማይ ትኩስ ኣፍሲሳትለይ። "እንታይ ኮይና? ልሚልዮን ንምንታይ ሒዝካያ? ሸመል ሒዛ መኣስ ትሕነቕ ነይራ፣ ንምንታይ ሒዝካያ?" ኢላ ኣፍሲሳትለይ ኢለየን። ካብኡ ገፍገፍ ኢለን፣ እንቆቕሖ ሰይረናለይ። ካብኡ ማይ ኣፍሲሰናለይ። ካብኡ ክንዲ ክትሕነቕልና ገፋ ድዩ ኢለን ተዛሪበንኣ ሓዋ ነይሩ። እንዲያም ንሱ ገፍ ያው ደቂ ዓበይቲ ከም ዝሰማዕኹሞ ኢኹም፣ ኣይሞርዓየክን ስለ ዝበላ ኣቃጺላትኒ ዝብል ቪድዮ እውን ተለቂቑ እኒኦ፣ ሰሚዕኹሞ ኢኹም። ውዒ ማይ ኣፍሲሳትሉ እኒኣ ናብ ነብሱ። ትሪእዎ ኣለኹም፣ ዝሓውና ዘውዚ እኒኦ፣ ኣጓላት ናበይ ኢኽን ትኸዳ ኣለኽን፣ ናብ ደብተራኽን ማለት እያ። ዘውዚ ናይ ነገር ስምዒትኩም ተትቆጻጸራ ተመራጺ ይኸውን። ላይክ እና ሰብስክራይብ ለገርኩም ናብ ሳልሳይ ቪድዮና ንኸድ። ከምኡ እውን ናይ ናሆም መስተ እውን ዝኾነ ነገር ሙልቕ ኢላ እኒኣ፣ ስሪና ንምጻእ። ትሪእዎ ኣለኹም ደቂ ዓበይቲ፣ ኣብ ኪለው ከሳዱ ሓኒቓቶ እኒኣ ናሆም ንናሆም ማለት እዩ። ኣድያም ትርላ ድያ ደቂ ዓበይቲ? ክሳይ እንደ ደልየ ጋሻ እንደ ቁሩብ ሓፊረሲ፣ ኮንዶም ደልየስ እንታይ ይበሃል? ነሽነሽ የማነ መቸም። ዓዲ ኮንዶም ኣምሓርኛ ኣይሰምዕን። ኣታ ሰሓቂታ ኮንካ ደኣ። ማለትሲ ከምዚ ቀዳማይ ዓለም ገለ ተባሂልካ ገለ ስትኸይ እሞ ኮንዶም ደኣ እሞ ወርልድ ዋይድ ኮንዶም እንዲ ዝበሃል። ኣይ፣ ኣነ ደኣ ነቂሐ እንድየ፣ ግን እዚ ዘሎ ህዝቢ እዚ ኣይነቅሐን፣ ምሽ ኣሎ። ኣፍሪቃ ሲ፣ ኣፍሪቃ ኢማ ኣፍሪቃ። ደይትመዛወዲ ሳይድ ዋይስ ኮቲማትለይ። ኣይነቃሕናን ንገለብ ዘለና ምሽ? ማለተይሲ ቁሩብ እቲ ሰብ ኣይለመዶን። እዋ፣ እዋ። እሞ ኮንዶም ደኣ እሞ እንታይ ኮንዶም ደኣ ምንቃሕ፣ ኮንዶም ከኣ ምንቃሕ ኣልዋ ወደይ። እ? ከምኡ እየ፣ ደይነቃሕኩም ከይትኾኑ ገለ እቶም ኤርትራውያን ኣብዚ ዘሎ። እወ፣ ኖ፣ ኖ፣ ኩሉ ሰብ ነቂሑ እዩ፣ ማስ። ንኮንዶም ከኣ ምንቃሕ ኣልዎ። እወ። ነቂሕና ዝዓርከይ ማለት። ኮንዶም ምንቃሕ የድልያ። እወ፣ ነቂሕና። ሕጂ ኮንዶም ደሊኻ። ከመይ እሞ ዝዓርከይ ገለ፣ እንታይ ደኣ እሞ፣ ከምዚ ሓዳር ገለ የብልካን ማለት እዩ ኣብ ጀርመን? እዚ እኮ እየ፣ እንታይ መሲልካ? Was ich höre። ያው ደቂ ዓበይቲ ነሽነሽ ትሪእዎ ኣለኹም፣ ኣዲስ ኣበባ እንታይ እዩ ዝገብር ዘሎ? ዛዚኣ ናይ ነገር ግና ንነሽነሽ ኣብፅሕለይ። ደቂ ዓበይቲ ሃማኡ እየ፣ ቀስ ኢለ እየ እኒአኹ ደቂ ዓበይቲ ክዓቢ ግን ኮንዶም ይብለ ነሽነሽ ግና ዝኾነ ነገር እኒኣቶ እያ። ዛዚኣ ናይ ነገር ኣውፅሕለይ ኢኹም፣ ንቐፅል ናብ ቪድዮ። ብምንታይ ክትሸኒ? ማዕኮረት። በዓለገ። ትግራይ ፕሬዚዳንት መን እዩ? ኣነ እዚኣ ጓል ይኾነት። ኣብይ ኣሕመድ። ኦኬ። ምንም ክብል ይኽእል ቃላት ሓፂር ደቂ ዓበይቲ፣ እንታይ እየ ክብላ? በስመ ኣብ። ምሻን ጀሚሩ፣ ኣነ እዚኣ የለኹላይ፣ ንቐፅል። ቧ፣ ከምዚኣ ዝበለት ፍቕረኛ ንኹለኹም ይዓድልኩም ደቂ ዓበይቲ። እንታይ እያ? እንታይ ድያ ገይራ? 3 ዓመት ሙሉእ ድንግልና ይህበካ፣ መርዓ ይህበካ ኢላትኒ። መርሓባ ኢልና መርዓ በፂሑ ምስ ተመርዐና ድንግልና ከበይ ደኣ እኒኦ ኢላ ኣለኹ። ከይደኽመካ ኢለ ዮሴፍ ዓርክኻ ሂበዮ ኢላትኒ። ርኢኹም? ከምዚአን ሓላያት ፈቃራት ለኣኹም ንሓሊኣኹም ትምርዑ ኢሉ ኣለኩም። ስኢልኩም፣ ለዳርቓኹም ኣይትመርዑ። ኣነ ኸኣ ብጣዕሚ ስለ ልፍቅራ፣ በሊ ቆልዓ ለወሊድኩም ምስ ዮሴፍ ዓርከይ ኣምጽኡለይ ከይድኽመኒ ኢለ ሳንጣ ሂበ ላብ ዮሴፍ ሰዲደ እየ። በቃ፣ ተሓሊናልኩም፣ ሕለ የለ። ይመችኹም። ውፅዕ ዝኾነ ነገር እያ። ደቂ ዓበይቲ እቲኣ ትለና ኣላ ሓንቲ ሓፍትና፣ ብጣዕሚ ተዋሪድና፣ ተዋሪድና፣ ዳርጋ ከም ሃገር ኢና ተዋሪድና ደቂ ዓበይቲ። እስቲ ሰሚዕና ንምጻእ ዳህላክ። ምስ ካልእ ዜጋ እንድሕር ትወጽእ ኣለኺ ኮንኪ፣ ከምዚ ቢንያም ኮርሶ ዝገብሮ ብሽለታ ዝወዳደሮ፣ ከምኡ እዩ። ንኤርትራ ሙሉእ ኢኺ ረፕረዘንት ትገብርያ ዘለኺ። እንድሕር እተን ኣዋልድ ከኣ ኣብቲ ኮመንት ከድክን ረኣዮ። ሓደ ወዲ ከኣ እንታይ ኢሉ ጽሒፉ፣ ኣነ ከማን ምስ ኤርትራዊት ጓል ኣንስተይቲ ወጽየስ በቃ ወላ ሓንቲ የብላን፣ ከም ድሞተ ሰብ ጥራይ እያ ትድቅስ ኢሉ ኣብቲ ኮመንት ጽሒፉ። ዋ፣ ደይ ንኽእሎ ተኾይንና እዚ ጉዳይ ደይ ንገድፎ ኢና። ስቕ ደይ ንብል እንታይ ገድሽና? ያው ደቂ ዓበይቲ ከም ዝሰማዕኹም ኢኹም፣ ኣብ ናይጀርያ ቀሪባ ከም ዝተናጊራ ናይ ደቂ ዓበይቲ ዳህላ ከም ሎለቶ ኢነ ኢለ ክእሎ ተኾይንና ንምንታይ ኢና ስቕ ደይ ንብል? ነገር ችግር የብሊ፣ ተለኻኸሚ ችግር የብሊ። ሸላ ኸናበይ ኢኻ ውድላ ዝደገና ናብ ኣምሓራ ገጽ ይኸለ ደቂ ዓበይቲ እስትሪና ንምጻእ። ያ። ሓወይ። ሓፍተይ። ሓወይ። ስዊተይ፣ ስዊተይ ሃኒ በልኒ። ከምዚ you tell me honey, sweet ከምኡ ትብሊ ደስ ይብለና። No, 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 no. ሓወይ፣ ሓወይ ማለት ወንድሜ። ተው። It means my brother. ሓወይስ ጽቡቕ ለይመንገድና ክንበልዕ ንኽእል ከምዚ። ያው ደቂ ዓበይቲ ሸላ ርኢኹም ኢኹም፣ ጥር ኢሉ ደቂ ዓበይቲ ናብ ኣምሓራ ከድንዮ። እዛ ነገር ተዚኣ ናይ ሰገን ስምዓኒ ደቂ ዓበይቲ፣ ኩለና ኣብ ኮሜንት እንደገና ሰገን ሰገን ኢልና ነቕምጥ ኢና ደቂ ዓበይቲ። እሺ፣ ንቫላንታይን ደይ ቅርሺ ዘይብልካ እናተጨናነቕካ ሲንግል ምዃንካ ተስታውስ ተለኻ። ናይ ደቂ ዓበይቲ ሓደ ነገር ክነግረኩም እስኪ እያ። ቫላንታይን ዴይ ከመይ ኢኹም ትሓስቡ ኣለኹም? ንሰበይትኹም ጊፍት ትህቡ ዲኹም? እስቲ ጊፍት ትህቡ ተኾንኩም ኣብ ኮሜንት ኣቕምጡለይ ኢኹም። ኣንስቲ ከ ብተራኽን ንሰብኡትኽን ጊፍት ትህባ ዲኽን? እስቲ ትኽን ትህብኦ ጊፍት ኹን ተቕምጣለይ ደቂ ዓበይቲ። ኩለኹም ትህብዎ ጊፍት ኣብ ቦታ ኮሜንት ጸሓፉለይ ኢኹም ደቂ ዓበይቲ። ተለይ ኮይኑ ከማኽረኩም እያ፣ እዛ ቀጻሊት ቪድዮ ሒዘልኩም ክመጽእ እየ። ኩለና ግና እሺ ኢልና ጸሓፍ እዮም። ዝኾነት እያ ደግና ስሚዕና ንምጻእ። ትፈልጡ ዶ? መጽናዕቲ ከም ዝገለጽዎ መሰረት እንተ ደኣ ኮይኑ፣ ጽምዋ ወይ እውን በይንኻ ምዃን ልክዕ ከም 15 ሽጋራ ኣብ ሓደ መዓልቲ እትስሕቦ፣ ማዕረ ክንድኡ ንሓደ ወዲ ሰብ ህይወቱ ከዕንዎ ከም ዝኽእል ይገልጹ። ዝኾነ ኮይኑ ደቂ ዓበይቲ ሞዴላት 2025 ኢልና እኒኦ። ሞዴላት ድየን ወደላት ኣነ የለኹላ እያ። ንቐጽል ናብ ቪድዮ። ላይክ እና ሳብስክራይብ ምግባር ከይትርስዑ። ንቐጽል። ቅርሺ ረሳሕ እዩ። እወ ዶ? ኣብ ዓለምና ጥቕሚ ዘይብሉ ቅርሺ እዩ። ወሳኒ ፍቕሪ እዩ። ቅርሽስ ጥቕሚ የብሉ። ሙሉእ መዓልቲ ስራሕ ትርጉም የብሉ ቅርሺ ብራዘር። ነገሩ ሓቅኻ እኮ ኢኻ ዓውቻ ዓርከይ። No, no, no. No, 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 no. ኣለመይ። ወይ። ኣታ። ዲያ፣ ኣይ። የድብረካ ድዩ? ቅርሺ ረሳሕ እዩ ድዩ በልካኒ? ወይ። እሞ እዚ እኮ ዶላር እኮ እዩ። ኣይ። ችድ። ዶላርና ቅርሺ ተፈልያን እያ ደቂ ዓበይቲ። ዝኾነ ኮይኑ ደቂ ዓበይቲ ናብ ሎማዓንቲ መደብና እዚ ይመስል ነይሩ። ቀጻሊ ብኻልእ ሽካብ ንራኸብ እንደገና። ፋሕ ዘና ላልኩም ጸኒሕና ኢኹም። ሽካብ ውሽጢ እንደገና ሰናይ ጻንሒት ይግበረልኩም። ቀጻሊ ብኻልእ መደብ ሽካብ ልመጸኩም ደቂ ዓበይቲ ንስኹም ላተዝናነኹም ፋሕ ዘና ላልኩም ጸኒሕና ኢኹም። ይሞችኹም። ሳብስክራይብ ምግባርኩም ኣረጋግጹ፣ ላይክ ምግባርኩም ኣረጋግጹ። ይሞችኹም። ኣትንዕ እንደ ጥፊ።